ኣጎር 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ኣብ ጨጉርና መስተርሆት ክፈጥር እዩ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ፣ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ኣብ ዝተፈላለየ እዋን መድረኽ ትመርሕ ተዓዚበካ ኣለኹ። ሕጂ ብዛዕባ እንታይ ክሓተካ ደልየ መስለካ? ሓንቲ ኣላ ኣጋጣሚኣ፣ ንዓይ መውጽኢ ንእከለ መእተዊ ሕፍስ ዝበለ ጣቕዒት ትብሎ ኣላ። ናትካ ይኹን ናይ ካልእ ዝኾነ ኣናውንሰር ድብላ ኣላ። እስከ ከምዚኣ ፍልይቲ ኣጋጣሚ ከም ዘላትካ ንዓኻ ፈልጥ እየ እሞ ብዛዕባ እዚኣ እስከ ከይተሰከፍካ ዕለኒ። ኖ፣ ኖ። ኖ፣ ኖ፣ ንዓይ የብለይን። ሓደ፣ እወ፣ የብለይን። ብምንታይ ሲ፣ ዋላ እንተተ ትማሊ ፕሮግራም ነይርዎ ንሪድዋን ሲ፣ እወ። ኣብቲ ትሬን ክንሪኦ ምስ ከድናስ ከምኡ ኢሉ። ንዓይ መውፅኢ ገለ መለ፣ ብጣዕሚ እያ እንታይ ክተፅልኣኒ ከማን። ኢልካ ኣይትፈልጥን ኢኻ? ፍጹም ኣይብልን። ናይ ብሓቂ። እንድዒ ኣነ ከይተረድኣኒ እምበር ኣይብልን፣ ኣይብልን። ብምንታይ ዘይብል መሲልካ? እወ። ሓደ ልሙድ እዩ። እወ። ልሙድ ምሽ። ኣነ ከም ባህሪ ሕጂ ናይ መፂፅ ደስ ዝብለኒ። እወ። ኣነ ዝፈትዎ ከምዚ ኣናውንሰር ሊንጎ እዩ። ናይ ሊንጎ ኣዘራርብኡ ገለ መለ ክዛረብ ከሎ ብፍላይ ኣብቲ ናይ ቦሎኛ በቃ ኣዝዩ እዩ ዝመስጠኒ በቃ። ኣድሪካሎ? እወ። ብድሕሪኡ ምስ ረኣኻዮም ዋዝኡ ገለ መሊኡ መፂፅ ኣሎ። ምስኡ ሳንዲት ክመርሕ ከሎ ኣሎ። ምሻሉ ኣዝዩ ዝስሕበካ። ሕጂ እቲ ናቶም ከምዚ ስርዓት እየ ዝሪኦ በቃ። ከመይ ገይሮም ወፁ፣ ከመይ ገይሮም ኣትዉ፣ ገለ ይሪኦ። ኣብ ኣሃዱና ነዊሕ ብዙሕ ግዜ ኣነ መራሕ፣ ብፍላይ እዚ ናይ መፅሓፍቲ መራሕ ዝበዝሐ ተሳቲፈ። ኣብዚ ናይ ኣሃዱታትና ሕጂ ናይ ጉጅለ ባህሊ ዋልታ ይኸይድ እየ ምስኦም ገለ ግን ኢለ ይፈልጥኒ። ደስ ኣይትብለኒ። በቃ ናተይ ሜላ፣ ናተይ ገለ ገይረሲ ክኣቱ ገለ ደስ ይብለኒ። ዋላ እዚ ምሻሎ ከመይ ኣለኹም ወዲ ከረን ጻዕዳ ወዲ ጋሽ ባርካ ገለ መለ ዝብልሲ፣ ዋላ ከምኡሲ ኣይጥቀመሉን ኢኻ። በቃ ከምዚ ናተይ ገይረ ኖርማል ክኣቱ ኣለኒ ናይዞም ዝምስ ኣነ ከም ኣናውንሰርሲ ገለ ኣጋጣሚ ተጋጠመትካ ኢለ ብዘይተዓዘብትሲ ከምኡ ዝብሉ ገለገለ ኣናውንሰራት ስለ ደጋጠሙኒ እዮም። ንዓይ መውፅኢ ንእከለ መእተዊ ንእከለ ሕፍስ ዝበለ መእተዊ ገለ ጣቕዒት መለ ፍልይ ዝበለ ጣቕዒት ኣብዚ ብፍላይ ሕጂ ብዚ ናይ ሰብ ደይብሎም ከለዉ። በዚ ናይ ሰራዊት ገለ መለታት ሕጂ ልምድቲ እያ። ኣብዚ ናይ ኣሃዱታት ናይ ቦጦሎንታት ገለ ክግበር ከሎ ልምድቲ እያ። ንስኻ በቃ ልምድቲ ስለ ዝኾነ ጥዋዕ፣ ጥዋዕ፣ ጥዋዕ ተብሎ ተጣቕዕ። ግን እንዳዓበኻ ዲኻ ክትከይድ ወይ ናትካ መልክዕ እንዳሓዝካ ዲኻ ክትከይድ ከለኻ ናይዞም ዝብለካ ሰባትሲ ደስ ዝብለኒ። ሕጂ ከምኡ ክኸውን እንታይ ኣሎ ፍሉይ ዘጋጠመካ ኣብ መድረኽ ኣናውንሰር ከለኻ ኸ? ከምዚ ኣነ ክኣቱ ከለኹ ጸሎት ገይረ እየ ዝኣቱ። በቃ ከምዚ ክጅምር ከለኹ ብዘይ ጸሎት ኣትየ ኣይፈልጥን እየ። ፍርሓት ዋላ? ኖ፣ ምሻሎ ትብዓት ክረክብ እምበር። ክትረክብ። ሕጂ ብዙሕ ተጋግየ ገለሲ ኣይፈልጥን፣ ኣይመስለንን፣ ኣይተጋግኹን። ቃላት ገለ ምስ ሰጋእ ትብል ኢኻ። ግን ከምዚ ፍሉይ ኣጋጢምኒ ኣይፈልጥን እዩ። እንታይ ግን ደስ ዝበለትኒ ግን መርሓ መደብ ኮይነ ኣብ ኢምፐርያል መጽሓፍ ትምረቕ ነይራ። እወ። ናይ ቢንያም ፍስሃጽዮን መጽሓፍ ልቢ ሳሌም ትምረቕ ነይራ። እወ። እሳ ሽዕኡ ሓንቲ ጓል ካብ ደገ መጽያሲ፣ እወ። ሰንቢዳ፣ ጽቡቕ ነይሩ፣ መስሓቕ ነይርዎ፣ ገለ መለ ምስ ሰሓቕናስ፣ ቅድሚ ምጅማር እባ እንታይ ትብለኒ፣ ዘማይ ነይራ ምሳይ ካብ ስዑዲ መጽያስ፣ ስምረት ሽማ ኣላ ዝፈትዋ ዘማያ፣ ናበይ ደኣ ከይድካ ኢላኒ። እዋ። ሕጂ ስኢናትኒ ነፍቲ ቦታ፣ ምሽ ኣሎ ኣብቲ ዓይኒ ምድሪ ኣትየስ በቃ እግዚኣብሔር በቃ ምሳይ ኩን ገለ መለ ኢለ። እዋ። ሕጂ ስኢናትኒ ናበይ ደኣ ከይድካ ኢልኒ። ኣንታ ኣነ ክጅምር ከለኹ በቃ ከምዚ ደስ ዝብለኒ ጽሊ ኤልያስ፣ ኦ፣ ኢላ ሰንቢዳ። ሽዑ ሰንቢዳ፣ መደብ ተወዲኡ ጽቡቕ መደብ ኮይኑ ኣምባሳደራት ገለ ነይሮም፣ በቃ ጽቡቕ ፕረዘንቴሽን ዶ ገለ መለ ኢሎምኒ ኣብ ቅድሚያ። እወ። ሓንቲ ጓል መጺኣ ከኣ ማሰ ክትነግርኒ እየ ዝጽበየካ ነይረ፣ ኣነ ኣብ ኣሜሪካ ኮይነ ናትካ ማሰ ገለ መለ እየ ዝሪኦ፣ እንታይ ኮንካ ማሰ ዘይበልካ? ዋይ፣ ኣቲ ኣጋጣሚ ይበልኩን፣ ደሓን ካልእ መዓልቲ ገለ ንራኸብ ንኸውን ኢለያ። ኖ፣ ኖ፣ ብጣዕሚ ጽቡቕ፣ ግን ኣነ ብማሰ እየ ዝፈልጠካ ኢላኒ። ኩሉ ናትካ ካሴት ሓደ መዓልቲ ክበካ እየ፣ ጠርኒፈዮ ኣለኹ እዚ ንስኻ ትብሎ ኢላኒ። ሕራይ ኢልና። ሕጂ እታ ምሳይ ዝነበረት ዘማይ እንታይ ኢላትኒ? ኣይስሕቕን እኮ እዩ ነይሩ ናትካ ኢላኒ። ኩሉ ወላ ሓንቲ ዝገበርካዮስ ኣይስሕቕን ነይሩ ኢላኒ። ዋ፣ ይሄ ገለ ኢለ። በቃ ናትካ ሓንቲ ዝበለጸት ኢለ። ንእግዚኣብሔር ፍቓድ ስለ ዝሓተትካዮ፣ እቲ ኩሉ ትገብሮ ነበርካስ መስሓቕ ኮይኑ ኢላኒ። ኮይኑልካ። እወ፣ በቃ። ዋላ ዘየስሕቕ ከሎሲ ኣስሒቑ። ምኽንያቱ ጸሎት ጌርካ ፍቓድ እግዚኣብሔር ሓቲትካ፣ እግዚኣብሔር ከኣ ክብሪ ሂብካ። ብኸምኡ እዩ። ልክዕ፣ ሕጂ ጽቡቕ። ብኸምኡ እንዳገበርካስ ኩሉ ግዜ ነብስኻ እንታይ ይበሃል ትገብሮ፣ በቃ ተዳልዎ፣ ሓይሊ ክትረክብ፣ ጥበብ ክትረክብ። ጽቡቕ። እስከ ጆን ሜራ፣ ኩሉ ዘርዚርና ኣለና። ብዙሓት ዓንቀጻት ኣብ ጋዜጣ ሓዳስ ኤርትራ ጽሒፍካ ኣለኻ። ስለዚ ከም ጥርንፍ ኣቢለ ጸሓፊ፣ ደራሲ መጽሓፍን ድራማታትን፣ ተዋስኣይ፣ መራሒ መደብ፣ ክኢላ ኣውሎ፣ ኩለን እዚአን ክዝርዝረን ጸኒሐ እሞ፣ ካብ ኩላተን ሓንቲ ንኽትመርጽ እንተትግደድ፣ ኣየነይቲ ምመረጽካ? ካብዚ ኩሉ ሞያታትካ። ኣነ ሓንቲ ዘመስግኖ ዋላ ንኣምላኽ ንኹለን እኽእለን፣ እንተዘይከኣልክወን ከኣ፣ ምሻሎ፣ ቁሩብሲ ፈለኽ ኢለለን እየ ንኹለን። እወ። ካብ ሰብ ከኣ፣ ካብ ግብረ መልሲ ከኣ ብዙሕ ጽቡቕ መጺእኒ እዩ። ከምዚ ክትገብር ትኽእል ኢኻ፣ በቃ። ኣብ ኢምፐርያል ሓደ ግዜ ሓደ ካብ ኣሜሪካ ዝመጸ ኣጋጣሚ ዕዱም እዩ፣ ኣይፈልጦን እየ። ንስኻ ስታንድ ኣፕ ኮሜዲ ክትገብር ትኽእል ኢኻ ኢሉኒ። እወ። ክትገብርስ ትኽእል ኢኻ፣ በቃ ግበር ኢሉኒ። ሕጂ ብራይ ብመራሒ መደብ ከምኡ እንተኢልካ፣ ብቴሌቪዥን፣ ብድራማ ከምኡ እንተኢልካ፣ ኣብቲ ጽሑፍ ከለኻ ከምኡ እንተኢልካ፣ ኣብ ግጥሚ ማሰ ከለኻ ከምኡ እንተኢልካ ሰብ፣ ማሽ ፕሮፌሽን ምብዛሕ ቁሩብ ሃስያ ኸውን፣ ድኻም ገብረልካ። እወ። ኣብ ሓደ ምትካል እውን ጽቡቕ እዩ። ገለ ግን እንተተዋሂብካ እሞ እንታይ ክትገብሮ ኢኻ ተውህቦ? እወ። ኣነ ይከውንኒ ገለ ወይ የደልኒ ኣይትብልን ኢኻ። ግን ኣነ ብዘይ ቀልዓለም እብለካ ኣለኹ። ዝፈትዎ ነገር ምጽሓፍ ጥራሕ እዩ። ምጽሓፍ እዩ። በቃ ጸሓፊ፣ በቃ ጸሓፊ ክኸውን በቃ ደስ ይብለኒ። ምኽንያቱ ከምዚ በቃ እዚ ኩሉ ሽምዓ ዓይነይ ገለ ዝተሃሰኹሉ ገለ መለ ካብቲ ኣገልግሎት ጀሚርካሲ በቃ ከምዚ ብኸብደይ መተርኣስ ገይረ በቃ ከምዚ ቡምባ ዝመጸልካ ከምኡ ኮይኑ እየ በቃ መጺአ። በቃ ብፍላይ እዚ እንዳ 17 ኣሃዶይ ብኸምኡ እዩ ዝፈልጠኒ። በቃ ደቂሰ ከም ዝጽሕፍ ምሉእ ለይቲ እዩ ዝፈልጥ። ሕጂ በቃ መጽሓፍቲ ክጽሕፍ ገለ መለ በቃ ክጽሕፍ ጥራሕ ደስ ዝብለኒ። ጽቡቕ። እስከ ጆን ሜራ፣ ኣሃዱኻ ቀጻሊ ኢኻ ትዝክሮ። ኣብዚ ቃለ መሕተት ኣርባዕተ ሓሙሽተ ግዜ ኣሃዶይ፣ ኣሃዶይ፣ ደቂ ኣሃዶይ ኢልካ ብጾትካ ገለ ኩሎም ክትዝክር ጸኒሕካ። እስከ ፍሉይ ኣጋጣሚታት ዘጋጠመካ፣ ብዙሕ ኣጋጣሚታት ከም ዘሎ ኣብ ዝሓለፈ ሰለስተ ወራራት ብፍላይ ብዙሕ ኣጋጣሚታት ከም ዘጋጠመካ ፈልጦ እየ ኣነ ከም ታሪኽ ኣብ ዝተፈላለዩ መርበባት ሓበሬታ እውን ተዘርጊሑ ነይሩ ቅድሚ ሕጂ ዝሰነድካዮ ማለት እዩ። እስከ ገለ ካብቲ ዘጋጠመካ እስከ የዕለና ጆን ሜራ፣ ፍሉያት ኣጋጣሚታት ተኸታተልቲ ባህግና ቲቪ ብዛዕባ እቲ ወራራት ዘጋጠመካ ፍሉይ ፍጻመታት። ሕጂ እንታይ እዩ ከምዚ ሓደ ሰብ ከምኡ ኢልኒ ነይሩ፣ እንታይ ኢኻ ስኢልካ ኣሃዶይ ኣሃዶይ ትብል ኢልኒ ሓደ ሰብ፣ ኣብ ገለ ኣብ ኣሃዱና ኢለስ ጆክ ገለ ጅምር ተቢለ፣ እወ። እንታይ ኢኻ ኣሃዱ ኣሃዱ ትብል ይብለኒ። እወ። እንታይ እሞ ክትብሎ ኢኻ በቃ ብዛዕባ ምንታይ እሞ ክትዛረብ ኢኻ? ከምዚ ማለት መንነትካ እዩ። ግን ከም ዝብለካ ሓደ ተጸረብኩሉ ነገር እቶም ኣዕሩኽተይ እቶም ገለ ኣብቲ ምሳይ ዝነበሩ እዮም። ከም ዝብለካ ስገብ ዝኾነ ጽሑፍ ኣርእስቲ ሒዞም እዮም ከም ዝግበር እንዳበሉ ምጺኦምኒ። እወ። ጆክ እንዳነገሩ በቃ ናይ ቀዳማይ ዙርያ ዕላላት በቃ ናይ ገለ እቲ ቀዳማይ ኩሎም። እወ። ስጋብ ዛ ሕጂ ማለት እየ። ሕጂ ከምኡ እንተበልኩ ከምዚ በቃ ይሕበን ገለ እየ። እወ። ግን ብቐንዱ ክሕብነካ ዝገብር ከዓ እቲ መንነት እዩ። ልዕሊ ኩሉ ከዓ እቲ ዝገበርካዮ ተሳተፍካዮ ኢኻ። ኣነ ብሉጽ እየ፣ ኣነ ካብቶም ኣሕዋተይ ብጾተይ ፍሉይ እየ ክትብል ከምኡ ክብል ኣይክእልን እየ። ኣነ ወላ ሓንቲ ኣይኮንኩን። ግን ምስ ብጾትካ ኮንካ ትዝክሮ፣ እቲ ዝነኣሰ ምምንጣል ናይታ ድስቲ ካብኡ ተሒዝካ ትዝክሮ ገለ ነገር እዩ። ደሓር ከዓ ወራር መጺኡ። ኣነ ከም ዕድለኛ ሲ ሳዋእቱ ምስ በልና ከባቢ 30ን ገለን ዲና 40ን ገለን ኣብታ ጋንታ ምስ ተበደብና ሲ ተዘይተጋግየ ይብለካ ኣለኹ። ናይ ሓደ ሰብ ጥራሕ ሽም ኣቦኡ ዝጠፍኣኒ። ናይ ኩሎም ዝዝክሮ። ናይ በቃ እተገደደ ሽሞም ሲ ናይ ኩሎም ፈልጦም እየ። ብዛዕባኦም እውን ጽሒፈ ነይረ፣ ኣብዚ ናይ መመረቕታ ሳዋ ኣብ መጽሔት መንእሰይ። እወ። ዋላ ኣብቲ ደገ እውን ኣብ ኢንተርኔት እውን ዘርጊሐ ነይረ። ሕጂ እወ። እንታይ ትብሎ ንዓይ ናተይ ተውህቦ እዩ። ኣነ ነቶም ብጾተይ ምሳይ ዝድቅሱ ነበሩ፣ ሳልሕ ኣቡበከር ወይ ከዓ ሓሽም ሳልሕ እንድሕር ተኢለካሲ፣ ወይ ቢንያም መለስ፣ ጌታቸው እንድሕር ተኢለካ፣ ጸጋይ ኪዳነ ወይ ገለ ከምኡ ተኢለካስ ብኣይ ትድነቕ ጥራሕ እዩ ዘለካ እምበር፣ ክላ እዚ ኸኣ ስኢሉ ገለ ክትብለኒ ትኽእልን ኢኻ። እዚኦም ድምርማር ናይ እዚኣቶም ምሳኻ ብሓንሳእ ምንባር ገለ ኸኣ ኣጋጣሚ ኮይኑ ኸኣ ብሓንሳእ ኸኣ ከቲትና። እወ። ሰቦ ሕጂ እቶም ተጋደልቲ ኸኣ ምሳና ኣብ ቃሩራ ምስ ተቐበሉና ኸኣ ምሳና እዮም ኣያታትና ኮይኖም ኣብቲ ዝነበረ ስለያ ገለታት ትኸዶ፣ ንሱዳን ትኣትዎ፣ ንቃሩራ ትኸዶ፣ ዒላ ጻዕዳ ትኸዶ፣ ሩቕሩቕ ትኸዶ ኸኣ ምሳኻ እዮም። ስለዚ ኩሉ ግዜ ኣብ ልብኻ ኣሎ። ካልእ ሰብ ይዝክሮም። ገሊኡ ሰብ ኣይርዳእ። ሓደ ዓርክና ኣሎ፣ ሙሉእ መዓልቲ ድኳን እዩ፣ ግጅፍ ድኳን ኣለዎ፣ ኩሉ ግዜ ሰልዲ እዩ። ከዲ ከሎ ክትእትው ተኢልካዮ በቃ ከምዚኣ ክብል ዝጸንሓካ ክልብልክ። እዋ። ከዲ ከሎ ንምንታይ ቆጺርካ ገለ ትብሎን ኢኻ፣ እታ ናቱ ከምኡ እዩ ስርሑ። እዋ። ሕጂ ኣነ ከዓ ከምኡ እዩ ስራሐይ። እቲ ናይ ኣሃዱ ኣብኡ ኣለኹ ከዓ ስጋብ ሕጂ። ጽቡቕ። ሕጂ ኣብቲ ወራር ከዓ ምስ ከድና ብሓንሳእ እቲ ህይወትና እቲ ገለ መለ እቲ ኩሉ ብሓንሳእ ኮይኑ ካብቶም ዓበይቲ ዝዝክሮም ብዙሕ እንዴ። እዋ። ብዙሕ ግዜ ከዓ ኣጋጣምታት ኣዕሊልናሉ ናብዚ ናይ 20 ሰነ ብፍላይ ግን ሓደ ከም ኩሉ ግዜ ብዛዕባ መስዋእቲ ገለ ጥራሕ እንዲኻ ትዝክር። ኣብ ክንዲ ከምኡ ግን መብራህቱ ዝበሃል፣ መብራህቱ ዓዲ ቢደል እዩ። እዋ። ዓዲ ቢደል፣ ምቾት ካብ ብልዎ እዮም ሳጉ፣ ኣብዚ ዘይንፈልጦ ሳጓ ኣለዎ ግን እዋ። በቲ ናህና ግን ዓዲ ቢደል ኢና ንብሎ። እዋ። ኣብ ናይ ዕለት 10 ሰነ ኲናት ምስ ኣተና ደቂ ጋንታ ስለ ዝኾንና ብሓንሳእ ኢና ኣቲና ምስታ ጋንታ። እዋ። ሕጂ ሽዑ ናተይ ብረተይ ጅስሪ እያ። እዋ። ካብታ መጀመርያ ክተት ዝተቐበልኩዋስ ንሳ እያ እታ ብረተይ። ሕጂ እንዳወለወልኩዋ ገለ መለ ምሳይ እያ በቃ ጽብቕቲ እያ። ኣብቲ መወዳእታ ግን ከምዚ ቃልሃ ምዕጻፍ ጀሚራ። እዋ። ምስ ተተኮሰስ እቲ ቃልሃስ ይዕጸፍ። ጅስሪ ከዓ ብባህሪኡ ከምኡ ኣለዎ ጸገም። እዋ። ደው ይብል ገለ ይዕክስ። ናተይ ግን ብዘይቲ ምስ ጠልቀየት በቃ ከምኡ እያ በቃ። ከምዚ ኣሜሪካን ፊልም ምሽ ኣሎ ብቆልዑትካ ትሪኦ ገለ ጅስሪ ሒዞም ገለ ከምኡ ኮይኑ ይስምዓኒ ነይሩ። እዋ። ሓር ኣቲና ቅቅድሚ ምእታውና ድሮ ዕቁባ ጋብር ዝበሃል ኣባልና ሓር ተሰዊኡ፣ መራሒ መስርዕ ኮይኑ። እዋ። እታ ጅስሪ ናቱ ትወርድ ማለት እዩ። ሕጂ ናተይ ከዓ ነቲ መራሒ ጋንታና ወዲ ደረስ ስውእ እዩ፣ ፍስሃጽዮን ደረስ፣ ንዕኡ ምስ ነገርክዎ እሞ ናይ ጆን ሜራ ቃልሃ ነጭፍልቕ ኣላ እሞ ናቱ ቀይርዋ ብለና። እዋ። ናይቲ ዕቁባ ጋብር ሒዛ። እዋ። እቲ ዕጥቁ ናቱ ወስዶ። ንሱ ግን ንፉዕ እዩ። መራሒ መስርዕ ዘግበሮት ንፉዕ እዩ፣ መንፈዓት እዩ። ግን እቲ ዕጥቁ ግን ቆርበት ደረቕ እዩ፣ በቃ ከምዚ ካዝና ከተውፅእ ኣይትኽእልን ኢኻ፣ ከቢድ። እዋ። ሕጂ እንዳተጠራጠርኩ ገለ መለ ንዓ ሒዘያ። ሒዝናያ እተው ተባሂልና ኣቲና ኲናት። ሕጂ ኣነን ዓዲ ቢደልን ብሓንሳእ ኣብ ሓንቲ ዱማ ኮፍ ኢልና ንጽበ ጸላኢ። ምኽንያቱ ሰለስተ ድፋዕ ገለ ኢና ከይድና ፈንጢስናዮ ነቲ ድፋዕ። እዋ። ሕጂ ብየማንና ከዓ ጨጓር ዝበሃል ከዓ ዝኣበየቶም ፈንጂ ገለ ዝበዝሓ ኣሎ። ስለዚ ባላንስ ኣይመፀን እቲ ድፋዕ። እዋ። ሕጂ ንሕና ንቕድሚት ከይድና በዚ ከምዚ ንዕኦም ትፅቢት ዓይነት ከምዚ ኢና ንሕሉ ዘለና ናብኦም ብጎኒ ከይኣትዎም። እዋ። ኣብኡ ከምዚ ኢልና እንዳዓለልና ከለና ሓደ ክንዲ ገለ ወታደር ማለት እዋ። ይመፅእ እንዳጎየ እንዳጎየ ምስ መፀ፣ እው መፂኡ ወታደር ገለ ኢልና ነዛ ብረተይ ጅስሪ ከምዚ ገይረ ምስ ሓዝኩ ዓዲ ቢደል ነታ ክላሽን ናቱ ብሬን ክላሽን እያ ከምዚ ገይሩ ገልቢጥዋ በቲ ሻምብቆ ሒዙ ስቕ በል ክንማርኾ ኢና። ኢልካ። ክንማርኾ ኢና ንፅናሕ ኢልኒ። እዋ። እዋ። እንታይ ክንማርኾ ደኣ? ኖ ኖ ክንማርኾ ኢና ስቕ ጥራይ በል ከይትትኩስ። እዋ። ድሓር ኣነ ስቕ ኢለ ምስታ ብረት ከምዚ ኢለ ከይድ እታ ጅስሪ ከም ዝብለካ ቀይረያ እየ። እዋ። ወዲ ኣምሓራይ ወተሃደር ኣብቲ ቅድሜና ብፅሕ ምስ በለ ተረኣኹ ቡምባ ኣብ ኢዱ። ሒዙ ፀኒሑ። ቡምባ ኣብ ኢዱ ነይሩ። ድሓር ሽዑ ከምዚ ገይረ ቡምባ ኣለዎ ኢለ ጡቕ ተበልኩ ቂም። ኣብያ። ቂም ኢላ ከይተረዳእኒ ኤና ዓዲ ቢደል ከምዚ ገይረ ሓቒፈያ። ዓዲ ቢደል እንታይ እዋኑ ገልቢጥዋ ግልብጣ ኢልካ ሕጂ ግልብጣ ኣይክእልኒ። እዋ። ነታን ብሬን ካላሽን ካብቲ ከምዚ እኮ እዩ ሒዝዋ ከምዚ ናይ በትሪ። እዋ። ከመይ ገይሩ ገልቢጥዋ ሙጅሙዕ ሩር ኣቢሉ ሃሪሙ ኣውዲቑ። ወገነኝ ወገነኝ ገለ ኢሉ መቸም ወዲቑ። እዋ። ሕጂ ካብቲ ዘይዝክሮ ዘይርስዖ ፍጻሜ። ኣጋጣሚታት ገለ እዩ። ጽቡቕ። እቲ ካልእ ከም ዝብለካ ሽዑ እቲ ሽዑ መዓልቲ ካብ ሓደ ቦታ ናብ ሓደ ቦታ ክንሰግር ምስ ነገሩና መራሒ ጋንታና ዝብለካ ወዲ ስዉእ ፍስሃጽዮን ደረስ ፍስሃየ ፋሽሽቲ መራሒ ኢልና ናብታ ቦታ እቲኣ ከይዱ ገለ ኢልና ናብኣ ክንከይድ እንዳሓሰብና ከለና ኣብ ሓደ ገረብ ኮይኑሲ ናይ ወያነ ይትኩሰልና ብሬን ካላሽን። እዋ። ሕጂ እንዳተኮሰ ከሎ ርኢና ስለ ዝኾነ ክንንቀሳቐስ ብሙጅሙዕ ተኩሱ ምሕላፍ ከሊእና። እዋ። ሕጂ ቅድመይ ክልተ ሰለስተ ምስ ሰገሩ ኣነ ፍታ ናተይ ምስጋር ትበጽሕ ከላ ምስ ጻዕጸዐ ናብ ምድሪ ወዲቐ። እዋ። ሕጂ እታ ቦታ ከምዚ ዓይነት ገረብ ነይርዋ ባላ ካብ መሬት ፍንትት ኢላስ እዋ። ግን ባላ እቲ ጨንፈር ናይታ ገረብ በታ ርእሰይስ ባእት እያ በቃ በታ ባላስ ከምዚ ገይረ እየ። እዋ። ሕጂ መራሕ ጋንታይ ኣነ ውዑይ እየ ኣብ ባህሊ ብስፖርት ገለ ፈትውኻ ክትስዋእ ይደልዩኻን እዮም። በቃ ሰንቢዶም ክልቲኦም ፍስሃየን ወደረስን ንዓ ነብዚ ሰሎሙን ድሽ ነብሲ መሓሮ ኩሎም በቃ ንዓ ተመለስ ናብቲ ዝመፃናይ ማለት እዩ። እዋ። ንእሽተይ ኩጀት ዓይኒ እያ ተመለስ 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 ኢሎም ከመይ ገይረ ክምለስ? ምክንያቱ እቲ ገረብ እንታይ ይበሃል ገይርዎ እዩ። ጨናፍር ኣውፂእዎ እዩ። ወሲዱሉ እዩ በቃ። ርኢና እዩ። ሕጂ ነታ ጅስሪ ብረተይ ከምዚኣ ገይረ እየ ልጊበያ። ወላ ሓንቲ ክትኩስካ ኣይትኽእልን እያ ከምዚ ዝብለካ እያ ቂም ኢለ። ብጎነይ መብራህቱ ሽሙ ነይሩ፣ ወዲ ሰንዓፈ ናይ ሳልሳይ ጋንታ እዩ። ኣዝየ ከም ተጨነቅኩ ከም ተሸገርኩ ርእዩ፣ ጆን ሜራ፣ ጆን ሜራ ቅድሜኻ ኣላ ብለኒ። ንእሽተይ ርእሱ ኣቐልቂሉ፣ ጆን ሜራ ቅድሜኻ ኣላ እምኒ ናብኣ ኺድ ኢልኒ። ከምዚ ገይረ ርእዮ ኣብቲ መደቀሲ ኣብቲ ምድሪ ኮይነ። ኢሉስ ቅድሜኻ ኣላ ኢልኒ። ተረእኽዋ ርሕቕ ኢላ እያ ክብል። ሕጂ ካብኡ ናብኣ ናብቶም ዝብሉኒ ዘለዉ መራሕቲ ጋንታታተይ ናብኦም ምኽያድ ትሓይሽ። ምቐለካ። ግን ዘይምዃነይ ምድንጓየይ እቲ ተኹሲ በርቲዑ፣ ኩሉ በርቲዑ። እቲ መብራህቱ ሓሪቑ። ከምዚ ኢሉ ከሎ ተንበርኪኹ፣ ኣታ ጆን ሜራ፣ ሰሓብ እንደው ናብታ ቅድሜኻ ኺድ ክብል ኣብ ቅድሜና ኣርቢጂ ተተኩሱ ዓሊቡ ንዕኡ ንመብራህቱ ዚታቱ ኣብዚ ቨይን ኣሎ፣ ዓቢ ቨይን። ነዚ ከምዚ ገይሩ ጨርቂ ወሲዱ ብድድ ኢሉ ከምዚ ደው ኢሉ። ኣነ ኣይተረዳኣንን፣ ማሲ ኣይተረዳኣንን። ካብቲ ነበርክዎ ብድድ ኢለ ከይደ፣ ረድኤት ሽሙ ነይሩ ሓኪም ሓይሊ፣ ክልቴና ተጓይና ከይወደቐ ከሎ ቆሊብናዮ። ቆሊብናዮ፣ ወሲድናዮ፣ ጸጊዕናዮ፣ ሓገዝ ክንገብረሉ፣ ሓኪም እዩ ንሱ እቲ ረድኤት፣ ሓገዝ ክገብረሉ ኣይከኣለን ማለት እዩ። ኣብዚ ዓቢ ማህረምቲ ነይሩ በቃ፣ ጅላድ ናይ ኣርቢጂ ተሰዊኡ። ሕጂ ካብቲ ንስኻ ኸኣ ወጺእካ ብኣ። ኣነ ወጺኤ፣ በጃይ ኮይኑ ይስምዓኒ፣ ከምኡ ኢኻ። ንዓይ ክብል እምበር ስቕ ተዝብል ነይሩ ኣይምኾነን። ግን ካብቲ ኩሉ ግዜ ድቃስ ዝኸልኣካ፣ ብዛዕባ እዚ ዘይተዛረብካ ወይ ብዛዕባ እዚ ዘይተመስከርካ፣ ከመይ ጌርካ ኤርትራውነት ትኸውን? ከመይ ኤርትራዊ ትኸውን? ኩሉ ግዜ ክትዝክሮ ኢኻ እምበር። ንነፍሲ ወከፍ ኤርትራዊ ሰብሲ ከምኡ ኣለዎ በቃ፣ ንዓኻ ኣለካ፣ ነቲ ሓደ ኣሎ፣ ነቲ ሓደ ኣለዎ በቃ፣ ከምኡ። ልክዕ። ጽቡቕ እዩ ጆን ሜራ። ዓቢ ትምህርቲ እዩ። ቀሊል ነገር ኣይኮነን፣ ቀሊል መልእኽቲ ኣይኮነን። ጆን ሜራ፣ ብዙሕ ሞያታት ሒዝካ ኢኻ ትጓዓዝ ዘለኻ። እቶም ዓንቶይ ዝዘርዘርክዎም ኩሎም ሞያታት ኣብ ውሽጥኻ ኣለዉ። ንኩሎም ካብ ጽቡቕ ተላቢስካዮም ትጓዓዝ ኣለኻ። እስከ ኣብ ቀረባ መጻኢ፣ ምናልባት ኣብ ርሑቕ መጻኢ ካልእ መደባት ክህልወካ ይኽእል ይኸውን። ኣብ ቀረባ መጻኢ ግን ንደገፍትኻ፣ ንተኸታተልትኻ፣ ንተዓዘብቲ እንታይ ስርሓት ከም ዘለካ ክትነግሮም ፍቓደኛ እንተ ደኣ ኾንካ። ወላ ሓንቲ ጸገም የብሉን። ሓደ እንታይ እዩ፣ ብቐንዱ እቲ ብርእሰይ ዘሎ እታ መጽሓፍ፣ ዝሓጸረ መኽሰብ ይሃልዋ ይሃልዋ፣ ትርባሕ ኣይትርባሕ፣ ከመይ ገይረ ኣውፂኤ፣ ካብ ርእሰይ ኣውፂኤ፣ ካብቲ ሒዝናዮ ዘለና ኣውፂእና መፅሓፍ ህያው ትኾነሉ፣ እዚኤን ከም ቀንዲ ታርጌት እዩ። ምናልባት ክንደይ ትወስድ እምበር ኣብዚ ኣብ ቀረባ እዋን። ካልእ እንታይ እቲ ብቀረባ እዋን ዘሎ፣ እዚ ዝበልኩኻ 200 ጆክ፣ ፀሪብካ ፀራሪብካ፣ ኣብ ዝሓፀረ ዘይነውሐ ግዜ፣ ወርሒ ክብለካ ክእል ገለ ወይ ገለ፣ ንሰን ብቪድዮ ጌርና ስታንድ ኣፕ ኮሜዲ ሰብ ክህልዎ ድዩ ኣይህልዎን ብዙሕ ኣይወሰንኩን ዘለኹ። ምክንያቱ ሰብ ምስ ኣከብካ ብዙሕ ናይ ባዕሉ ምስ ዘለናዮ ሕጂ ናይ ኮሮና ናይ ገለ ቁሩብ ስለ ዘሰክፍ፣ በይነይ ዋላ በይነይ ኮይነስ ክፍቱና እየ። እሳ እታ ዝቐረበት ንሳ እያ። መደብ። ቁሩብ ክልተ ሰለስተ ክፋል ኸውን ኣሎ ተሰሪሑ፣ ኣብ ኤዲት ኣሎ። ብዘይ ንሱ እዚ ናይ ዓዲ ፊልምታት ኣለዋ። በቃ ኣብቲ ናይ ዓዲ ቁሩብ እዚ መገሻታት ዘየለ መኪና ዘይምህላው ደው ኢሉ ስለ ዘሎ፣ እዚአን ተን ቀንዲ እየን። በቃ ኣነ ካብቲ ናይ ዓዲ ክፍለ ስለ ዘይደሊ፣ ዝቐረባ መደባት ከዓ እዚአን እየን። ጻዕቂ ኣለዎ ገለ ግን ዝያዳ ክጸብብ ከሎ እዩ ዝብርሃኒ ንዓይ በቃ። ሕጂ እዚአን ኣለዋ መደብ ማለት እየ። ጽቡቕ። እስከ ኣብ ዩትዩብ ኣዚኻ ንጡፍ ኢኻ ዘለኻ። ደሓን ዝኾነ ስርሓት ተቕርብ ኢኻ። ዘመነ ዩትዩብ ብክፍሊትን ክትሰርሓሉ ዝህበካ ዕግበትን ከመይ ተቐባቢልካ ኣሎ? እዚ እቲ ዘመነ እዚ ዩትዩብ ሓደ ናብ ኩሉ ክባጻሕ ምኽኣሉ፣ ነፍሲ ወከፍ ብቐረባ ኣብ ርሑቕ ገጠር ዘሎ ክረኽበካ ምኽኣሉ፣ ብሞባይል ገይሩ ክርእየካ ምኽኣሉ፣ እቲ ዝበለጸ ናይ ዘመንና ዕድል እዩ። ንሕና ኣብ ግዜና ዝረኣናዮ ኪኒኡ ክህሉ ክእል ኸውን ደሓር ኣይንፈልጥን፣ ግን ኣብ ዘለናዮ በቃ ዝኾነ ብቐረባ ኢኻ ብካሴት ትረኽበካ፣ ንካናዳ ከይድ፣ ደሓር ኣሜሪካ ከይድ፣ ገለ ከምኡ። ሕጂ ከምኡ በቃ ምስ ጠወቅካ ኩሉ ኢኻ ትሪኦ። እቲ ብልጩ ማለት እዩ። ኣብኡ ምህላውና፣ ኣብኡ ንጡፍ ምህላው ከዓ እቲ ዝዓበየ ጸጋ ማለት እዩ። እንታይ እቲ ክፍሊት ምስ መጸኻ፣ ሓደ ሰብሲ እዛ ከምዚ ዝሰራሕኩማ ፊልምሲ ከምዚ ክትገብሩላ ነይርኩም፣ እዚኣስ ነቐፌታ ከምዚ ኣላትኒ ኢልኒ። ኣበይ ርኢኻያ ኢሉ። ካብቲ እንዳ ኢንተርኔት ኣምፂእናያ። ብክንደይ ኣምፂእኻያ? ብ3 ቅርሺ። እሞ ብ110,000 ዝተሰርሐስ ብ3 ቅርሺ ኣምፂኻ ሰሪቕካ ኣምፂኻ ክትሪኦ። ርኢኻስ መሊሽካ ክትፃረፍ። ዲቃሉ? እወ። 110,000 ተወዲኣ ዝተሰርሐትሲ ንሕና እንታይ ይበሃል ከለና ብዩቱብ መፂኣ ብገለ መፂኣ ተበቲና። ኣብ ማይ ኣትየን ተን ሰልዲ። ሕጂ እንታይ ክፍሊት? ክፍሊት ኣርእስቲ ኢልካ ትዛረበሉ ከማን ኣይትኽእልን ኢኻ። መወዳእታ ሓደ እቶም ቻነላት ኣብ ናይ ዩትዩብ ዘለዉ ቻነላት ዓመፅቲ እዮም ገለ ክንብል ኣይንኽእልን ኢና። ምኽንያቱ ስራሕ እዩ። ኣብ ውሽጢ ስራሕ ከዓ ኩሉ ነገር ኣሎ። ዘሕዝነካ ናብ ዩትዩብ ትሰቕላ ኢኻ ኣብታ ኮምፒውተር እምበር ኣይትስከመላ፣ ፀብሒ ትወስደላ፣ ወላ ሓንቲ ትገብረላን ኢኻ። ክንድኣ ትሰቕላ ጥራሕ ከለኻ ናብታ ዩትዩብ ትሰቕላ ሊቸንስ ኣውፂኻ ከም ትካል ኣውፂኻ ድሓር ግብሪ ትኸፍለላ ዝንቦይ ወላ ሓንቲ ዘይትገብረላ ከለኻ ነቶም ዕርዮም ዝደኸሙላ ዝረሃፁላ ፀሓይ ዝተወቕዑላ ገለመለ ንዕኦም ዘይተረብሖም ኣይተረብሖምን። በቃ ኣብ መኻኒኻ ከምዚ እንድዩ ከምዚ እንድዩ ገለ ኢልካሲ ብዘይብሉ ዋጋ ጌርካ ትፅዕና። ኣብ ዩትዩብ ዝኾነ ስነ ጥበባዊ ናይ ኤርትራ ረቢሐ እየ ገለ መለ ክብል ኣይክእልን እዩ፣ ኣይረብሐን። ኣብኡ ከዓ ስለ ዘለና እንታይ ተጎዲኡ እንታይ ደኺሙ ገለ መለ ምሕታት ኣይድልዮን እዩ። ኣብ ፀሓይ ክስእሉ ምስ ረኣኻዮም ኢኻ ትፈልጦ። ኣካሎም እዩ። ኣነ እሶም ዘይረብሑ ኣነ ክረብሕ ኣይክእልን እየ። ግን ንስኻ ድኽም ውዒልካ 30 ሚእታዊት እንድሕር ኢልካ ሓደ ዩቱብ 30 ሚእታዊት 70 ሚእታዊት እሱ ክወስድ ብጣዕሚ እዩ ዘሕዝን። ወይ 50 ሚእታዊት ክብለካ እንታይ ጌርካ ኣላ ተኢልካዮ እንታይ ክብለካ እዩ? ከፊልላ ኦኬ፣ በዓል ፀጋ ኮይኑ ገለ መለ ከፊል ኣስሪሕካ፣ ኣስራሒኻ ኩሉ ግዜ ከተመስግኖ ኣለካ። ክምስገኑ ኣለዎም። ኤርትራውያን ኮይኖም ኣስራሕቲ ኮይኖም ንኤርትራውያን ኣሕዋቶም ከስርሑ ስለ ዝኸኣሉ ክምስገኑ ኣለዎም። እሶም ተዘየስርሑና እቶም ዩትዩብ መን መስርሓና? ኣይመስርሓናን። ክብሪ ኣለዎም። ትካል ምኽፋቶም ኣብ ጎረቤትካ እንድሕር ድኳን ተኸፊቱ ሓደ ሰብ ካብቲ ርሑቕ ድኳን ዘሎ ክልተ ኣንጎሎ ኣድሒኑካ ኣሎ ምኻድ ምሳኻ ስለ ዘሎ። ሕጂ እሳቶም ኣድሒኖምና እዮም። ግን ኣብቲ ክፍሊት ብተፈላለየ መገዲ ብመኽኔታ ድዩ ኣሳቢብካ ድዩ ብገለ መለታት ነቲ ኣርቲስት ስጋብ ሕጂ ከምዚ ኣይረብሐን ክረብሕ ኣይገበርዎን። እንተዘረብሕዎ እዝን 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 እሞ ክፍሊትና ከምዚ ከምዚ እዩ። ተገደደ እንተገደደ ከማን ንብለካ ኣለኹ። ተገደደ ዋላ 2 ቅርሺ ይኹና እተን ክፍሊት ኣብታ ሰዓቱ እንድሕር ተሂብካዮ ንሰብ ኢናፍ። ናይ ምስምማዕ ናይ ዋጋ ዕዳጋ እዩ። ግን 2 ሰሙን ኢልካ 4 ሰሙን እንድሕር ተገይሩ፣ 4 ሰሙን ኢልካ 6 ሰሙን ዝገብር እንድሕር ተኾይኑ፣ እሞ ተዋሳእቲ ሽዕኡ ስለ ዝደኸሙ ሃበና ክብሉኻ ከለዉ ወይ ሃቡኒ ክትብሎም ከለኻ፣ ኣብ ከምኡ ዕዳጋ ከተእትዎ ከለኻ ንስነ ጥበብ ነቲ ኣርት ከተእትዎ ከለኻ ኣብ ከምኡ ዋጋ ዕዳጋ ኣብ ከምኡ ባእሲ ኣብ ከምኡ ጸለመ ከተእትዎ ከለኻ ትሓዝን። ኣነ እብለካ ኣለኹ ሕጂ ቀንዲ ምስ ባህግና ቲቪ ዋላ ምርድዳኣት እንተለናሲ እተን ቀዳመይቲ ውዕለይ ወይ ቀዳመይቲ ዘረባይ ብዛዕባ ክፍሊት እዩ። ክፍሊት ማለት እንታይ እዩ? በዚሑ ውሒዱ ገለ ኣይኮነን። በቃ ቀልጢፉ ዶ ይበና ይበና። That's why ናቱ ብልጫ ከዓ እሳ እያ። ገና ከይሰራሕናዮ ከለና ሲ ኣብ ኢድና ሂብና ዋላ ናይዞም ደረፍቲ ዝስርሓሎም ዘሎ ቅድሚ እቲ ዝስርሑ እተን ሰልዲ ሰደልና ስርሕዎ ንብላ። ዋላ ብውዕል ገለመለ እንተልዩ ከማን ከምዚ ማንዴት ዘለዎ ዕለት ክንዲ እዚኣ ዘለዎ ከምኡ ክንገብር ንኽእል ኢና ንገሊኦም ገለመለ ኢሉኒ እዩ። ከምዚ ገብረልካ ኣብታ ሰዓት እዚኣ ንኸፍለካ እየ ከምዚ ዝበለ ኣሎ። ሕጂ ብዙሕ እዩ ከምዚ እዩ ገለ ኢልና ከዛረበካ ኣይክእልን እየ። ወይ ኣነ ነቶም ምሳይ ዝሰርሑ ዘለዉ ኣዕጊበዮም እየ ክብለካ ኣይክእልን እየ። ኣነ ኣይዓገብኩን ክዓግቡ ይክእሉን እዮም። ግን እታ ገደደ እቶም ምሳይ ዝሰርሑ ኣነ ዘስራሕክዎም ሰባት በቃ ሸዓ እየ ዝኸፍሎም ምስ ተወዳእና። እዚኣ ከዓ ብናቱ እያ። ስለዚ ብኣየ የመስግኖ። እቲ ዩቲዩብ ሲ ክርድእዎ ኣለዎም እቲ ዝደሎ ድኻማት ናይ ስነ ጥበብ ልዕሊ ኩሉ ካብ ለካ እዚ ኣርቲስት ዩቲዩብ ስኢኑ ዋላ ደው ተዝብል መወዳእቱ ሃገር ጥራሕ እዩ ዝብደል፣ ሕብረተሰብ ይብደል፣ ኣርት ይብደል። ኣርት ናይ ማለት ናይ ኤርትራ ከዓኒ ብትርጉም እዩ መፅዩ። ንገድሊ ዕጉይቱ ን30ታት ዝነበረ ኣንቀሳቒሱ ንከምኡ እንዳበለ እዩ መፅዩ። ምሳናስ ጥቡቕ እንታይ ይበሃል ዝብልዎ ዋላ ንዓለም ከምኡ ይኹን ምስ ኤርትራውነት ግን በቃ ለይለይ ሻምብቆ ኢሉ ክድረፍ ከሎ ናይ ሜዳ ሲ መንእሰይ ብምሉእ እዩ ከይዱ። ልክዕ። ሕጂ ዋላ እቶም ሓለፍትና ሕጂ ከኣ ካብ ታዕሊም ባህሊ እንደገበሩ በልዎም እዮም ዝብሉ። ባህሊ ምስ ገበርካስ ኩሉ እቲ ስምረት ይመጽእ። ሕጂ ነዚ ከምዚ ዓይነት ኣርት፣ ነዚ ከምዚ ዓይነት መስዋእቲ ዘለዎ፣ በብ5 ቅርሺ፣ ብ3 ቅርሺ ኣብ እንታይ ይበሃል ተዘርጊሑ፣ ኣብ ዩቲዩብ ሊቸንሳ ዘለዎን ዘይብሉን ተዘርጊሑ ምስ ረኣኻዮ፣ ብጣዕሚ እዩ ዘሕዝነካ። ጽቡቕ። ሕራይ ጆን ሜራ፣ እስከ ኣብ መወዳእታ ክሓተካ ዝደሊ ሕቶ፣ ዝተረረት ኣብ ዩትዩብ ዘጋጠመትካ ነቐፌታ ወይ ተስሕቐካ ርእይቶ እንታይ እዩ? ተስሕቐኒ፣ ኣነ ከም ዝብለካ ስለ ዘይርእዮ ብዙሕ ብዙሕ ኣይርእዮን እየ። እተን ስሕት ኢለ ዝረኣኽወን ከዓ ብዙሕ ከምዚ ናእዳ ገለ ኣሎ። ግን ሓደ ሓው ግን ነቶም ናህና ተዋሳእቲ ርእይዎም ሲ፣ ኣንታ እዞም ናህና ተዋሳእቲ ክንደይ ይኸፍኡ እዮም ኢሉ። ክንደይ ይኸፍኡ እዮም። ኣጋጣሚ ነታ ኣነ ዘለኹዋ ድራማ ይርኢ። እዋ። ክንደይ ይኸፍኡ እዮም ኣንታ እዞም ናህና ተዋሳእትስ፣ ናይ ካልኦት ዕምበባ መስሉ ገለመለ እቲ ገጾም ገለ ኢሉ ጽሒፉ። ዝገበርዎ ተትሪኦ፣ ዝመለስሉ ተትሪኦ፣ ካብቶም ኣሕዋተይ ገለ ጀሚርካ ማለት እዩ። እዋ። ምክንያቱ ሲ እዚኦም ጀጋኑ እዮም ኢሎሞ። ካብ ድፋዕ መፂኦም እዮም ዝሰርሑ ኣለዉ ኢሎም። ጆን ሜራ ሓደ ኣብነት ሲ ካብ ድፋዕ መፂኡ ይሰርሕ ኣሎ ኢልዎ። እዋ። እቶም ካልኦት ኣርቲስት ከዓ ካብ በቦትኦም ኣሃዶኦም መፂኦም ይሰርሑ ኣለዉ ኢልዎ። ተረዲእካ ኣለኻ ምሽ ኣባህላይ? እዋ፣ ልክዕ። ክልተ ዕዮ እዮም ዝሰርሑ ኤርትራውያን ኣርቲስት። በዚ ናይ ሃገር ጉዳይ ናይ ገለመለ ናይ ቤተሰብ ሓዊስካ ሰሪሕካ መፂኻ ምሸት ከዓ ክሰኣሉ ከዱ። እንታይ ክመስሉ መወትሪ? መንፈሶም ግን ፅሩይ እዩ። መንፈሶም ሃገራውነት እዩ፣ መንነት እዩ፣ ስድራ ቤት እዩ መንፈሶም። እዋ። በቲ መንፈስ ኢኻ ክትኮሮ ዘለካ። ሽዑ ዝመለስሉ ክነግረካ ኣይክእልን። በቃ እዚኦም ጀጋኑ፣ እዚኦም ኤርትራውያን ኣርቲስት እዮም፣ እዚኦም ንፉዓት እዮም። ንስኻ ግን ኣበይ ዘለኻ? ካብ ገለ ዝመጻኻ፣ ሞዲቕካ ዝመጻኻ ገለ መለ ኢሎም ዝገደፉሉ። እዚኣ ከምዚ ምሻሎ በቃ ዘሐበነትኒ ገለ እያ። ካልእ መጀመርያ ናብዚ እንዳ ዝማም ክመጽእ ከለኹ እቲ ሰብ ኣይተረድኦን፣ እቲ ሰሓቕ። እዋ። ዝብል ኣይተረድኦ። ነቲ ዓይኒ ገለ እቲ መጀመርያ ምሻሎ። እዋ። እንታይ ኮንኩም ነቲኦም ቀይርኩሞም? እዚ ሕጂ መፂኡ ዘሎ ከም ገለ ዓይነት ኣንቢበ ስሒቐ። ምክንያቱ ኣነ እታ ዝቐረበት ርእይቶ ዝረኸብኩላስ እቲ ምስ በልኩ ናብታ እንዳ ዝማም እቶም ብፆተይ ኣብኣ ዘለዉ መዋስእተይ ዝሃቡኒ እዮም። ዋ ጆን ሜራ መፂኡ ፅቡቕ፣ ጆን ሜራ ሕጂ ክሕግዘና እዩ፣ ከምዚ ገብረና እዩ፣ መሊሻ ገለ መለ እዮም ኢሎምኒ። ከም ዝብለካ ቢንያም ፍስሃጽዮን፣ መምህር ጠዓመ፣ ሳሚ ምስ ረኣዩኒ፣ ሳሚ ኣይፈልጠንን እዩ ብኣካል፣ ኣብ ኩልና ኢና ብማዕዶ ንፈልጦ እምበር ሳሚኤል ኣልመደ ንዓይ ኣይፈልጠንን እዩ። ጠዓመ ፈልጠኒ ካብኡ ንላዕሊ። እምቧእ እዚ ቆልዓ ከምዚ ድዩ ዘለዎ እዩ፣ ጆን ሜራ ብጣዕሚ ንፉዕ ኢሉኒ። እሞ ዝኸበርኩም ተኸታተልቲ ባህግና ቲቪ፣ ምስ ስነ ጥበበኛ ዮሃንስ ሃብተገርግሽ ጆን ሜራ ከነካይዶ ዝቐነና ዕላል ኣብዚ ክንዛዝም ኢና። ቅድሚ ምዝዛምና ግን ደጊመ ንጆን ሜራ ካብ ሓታቲ ናብ ተሓታቲ ክትቕየር ፍቓደኛ ብምዃንካ፣ ናይ ህይወት ተመኩሮኻ፣ ናይ ስነ ጥበብ ጉዕዞኻ፣ ኣተዓባብያኻ፣ ኮታስ ንኹሉ ሕቶታተይ ብኽፉት መንፈስ ክትምልሰለይ ስለ ዝኸኣልካ፣ ከም ሓታቲ ብልቢ የመስግነካ። የቐንየለይ፣ ክብረት ሃበለይ። ኣነ እውን ዋላ እኳ ብቐረባ ተተራኸብና፣ ንፋለጥ ጽቡቕ ጌርና እንተኾንና፣ ግን ሓደ ከምዚ ከም ዘኪርካ ከምዚ ዓይነት ክብሪ ክትህብ፣ ብዛዕባ ነብስኻ ክትላለ፣ ሓፈሻዊ ከዓ ብዛዕባ ኣርት እውን ክትንኪ ገለ ዕድል ስለ ዝረኸብኩ ከመስግነካ ፈቱ። ብቐንዱ ንባህግና ቲቪ ከዓ እቲ ሒዞሞ ዘለዉ መስመር እንካን ሃባን እዩ። ብዙሕ እንታይ ይበሃል የብሉን። ከምዚ ኣብቲ ኣካይድኡ ጽፉፍ እዩ ዝመስል። ስለዚ ዝያዳ ማዕቢሎም፣ ዝያዳ ኣቢሎም ንኩሉ ስነ ጥበባዊ ናይ ዓድና ከዓ ከምቲ ካልእ ገለ ዝረአ ንኣሽቱ ጸገማት ገለ ከይኮነ በቲ ሒዞሞ ዘለዉ ክኸዱ እላቦ። ሕራይ፣ የቐንየልና ጆን ሜራ። ዝኸበርኩም ተኸታተልቲ ባህግና ቲቪ፣ ናይ ሎሚ መደብና ኣብዚ ፈጺምና ኣለና። ስለ ምክትታልኩም፣ ርእይቶኹም፣ ኮታስ ስለ ኩሉ እቲ ዝሃብኩምና ድጋፍ ኣዚና ነመስግን። ሰላም ወሰናይ ኣኣብ ዘለናዮ ንኹልና።